እዚ ድምፂ ራድዮ ኤረና እዩ። ሓይሊ ባሕሪ ህንዲ ንኣባላት ሓይሊ ባሕሪ ኤርትራ ስልጠና ሂቡ። ኣብ ኢትዮጵያ ክልላት ኣምሓራን ደቡብን ምስ ሃይማኖት ዝተተሓሓዘ ግጭታት ኣብ ሰብን ንብረትን ጉድኣት ኣውሪዱ። ኣሃዱታት ከቢድ ብረት ፈረንሳን ኣሜሪካን ኣብ ጅቡቲ ሓበራዊ ወተሃደራዊ ልምምድ ኣካይደን። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ሓይሊ ባሕሪ ህንዲ ንኣባላት ሓይሊ ባሕሪ ኤርትራ ስልጠና ምሃቡ ቆንስላዊ ተልእኾ ህንዲ ኣብ ኤርትራ ብትዊተር ኣብ ዝሃቦ ሓበሬታ ገሊጹ። እቲ ሓይሊ ባሕሪ INS ትሪ ሱጃታን ICGS ሳራቲን ዝተባህላ ሰለስተ መራኽብ ኲናት ካብ 23 ክሳብ 25 ሚያዝያ ኣብ ወደብ ባጽዕ ከም ዘጸግዐ ብምርግጋጽ፣ ኣባላት ሓይሊ ባሕሪ ኤርትራ ናብተን መራኽብ ዑደት ምክያዶም እቲ ሓበሬታ ኣፍሊጡ። ነቶም ናብተን መራኽብ ዑደት ዘካየዱ ኣባላት ሓይሊ ባሕሪ ኤርትራ ኣብ ውሽጢ መርከብ ዝካየድ ስልጠና ምሃቡ እውን ተገሊጹ። ኣብቲ ኣጋጣሚ መኮንናት ሓይሊ ባሕሪ ኤርትራን ህንድን ከምኡ ድማ ኣምባሳደር ህንዲ ብኤርትራ ተረኺቦም ነይሮም። እተን መራኽብ ኲናት ናብ ወደብ ባጽዕ ከም ዝተጸግዓ ዝተገልጸ፣ ህንዲ ምስ ሓያሎ ሃገራት ኣብ ቀይሕ ባሕሪ ኣብ ሓባራዊ ልምምድ ድሕሪ ምቕናያ እዩ። ኣብ ኣህጉራዊ ክሊ ማይ ቀይሕ ባሕሪ ልዕሊ 60 ሃገራት ዝተሳተፍኦ ንኤርትራ ዝገለለ ሓባራዊ ወተሃደራዊ ልምምድ ሓይሊ ባሕሪ ክካየድ ምቕናዩ ይፍለጥ። ኣብ ኢትዮጵያ ክልል ኣምሓራ ከተማ ጎንደር ኣብ መንጎ ኣመንቲ ክርስትናን ምስልምናን ብዝተጓሃረ ግጭት ኣብ ሰብን ንብረትን ጉድኣት ከም ዘውረደ መንግስቲ ናይቲ ክልል ኣብ ዘውፅኦ መግለጺ ኣፍሊጡ። እቲ ግጭት ስነ ስርዓት ቀብሪ ኢማም ሸኽ ከማል ለጋስ ኣብ ዝፍጸመሉ ዝነበረ ቅድሚ ራብዕቲ ተጓሂሩ። ኣመንቲ ምስልምና ንቐብሪ እቶም ሸኽ ካብ ቀጽሪ ቤተ ክርስቲያን እምኒ ኣይትወስዱን ኢኹም ብዝብል እቲ ግጭት ከም ዝተወልዐ እቲ መግለጺ ብተወሳኺ ነጺሩ። ይኹን እምበር ኣብ ሰብን ንብረትን ብዛዕባ ወሪዱ ዝበሎ ዝርዝር ሓበሬታ ኣይሃበን። ዝተፈላለያ መርበባት ዜና እታ ሃገር ብዝዝርግሕኦ ዘለዋ ሓበሬታ መሰረት ግና ብውሕዱ 20 ሰባት ተቐቲሎም። እዚ ከምዚ ኢሉ እንከሎ ኣብ ክልል ደቡብ ዞባ ኦሞ ኣብ ከተማ ጂንካን ከባቢኣን ብዝተወልዐ ተመሳሳሊ ግጭት 12 ኣባላት ጸጥታ ዝርከብዎም ልዕሊ 900 ሰባት ከም ዝተኣስሩ ንምምሕዳር እቲ ዞባ ብምጥቃስ ዘ ሪፖርተር ካብ ኣዲስ ኣበባ ሓቢሩ። በቲ መጀመርያ ወርሒ ሚያዝያ ከም ዝተኻየደ ዝተሓበረ ግጭት ሓንቲ መስጊድን 150 መንበሪ ኣባይትን ክቃጸል እንከሎ ልዕሊ 1500 ሰባት ድማ ካብ ቤት ንብረቶም ተመዛቢሎም። ሰራዊት መንግስቲ ኢትዮጵያ ነቲ ዞባ ናይ ምርግጋእ ወፍሪ የካይደሉ ከም ዘሎ እቲ ሓበሬታ ብተወሳኺ ገንዚቡ። በቲ ግጭት ንዝዓነወ ኣስታት 82 ሚልዮን ዝግመት ሃብቲ ዳግም ንምምላሱ እቲ ዞባ ምወላ ይሓትት ምህላው እውን ተፈሊጡ። ኣብ ኢትዮጵያ ኣብ ዝሓለፈ ኣርባዕተ ዓመታት ምስ ብሔር፣ ክልል፣ ሃይማኖትን ፖለቲካን ዝተተሓሓዘ ግጭታት ኣብ ዝለዓለ ጠርዙ በጺሑ ይርከብ። እዚ ግጭታትን ምስ ተፈጥራዊ ብድሆታት ክሊማን ተደማሚሩ ኢትዮጵያ ሓንቲ ካብተን ዝበዝሐ ተጸባይ ህጹጽ ናይ መግቢ ረድኤት ዝኾነ ህዝቢ ዘለወን ሃገራት ዓለም ኮይና ኣላ። ኣስታት 110 ሚልዮን ብዝሒ ህዝቢ ዘለዋ ኢትዮጵያ እቲ ልዕሊ 10 ሚእታዊት ወይ ድማ ኣስታት 13 ሚልዮን ተጸባይ ህጹጽ ናይ መግቢ ረድኤት ኮይኑ ኣሎ። እቲ ዝበዝሐ ካብዚ ድማ ኣብ ክልላት ትግራይ፣ ዓፈር፣ ኦሮሞን ሶማልን ይርከብ። ኣብ ጅቡቲ ዓስኪሮም ዝርከቡ ሰራዊታት ፈረንሳን ኣሜሪካን ናይ ከቢድ ብረት ሓበራዊ ልምምድ ኣካይዶም። እቲ ብ25 ሚያዝያ ብኣሃዱታት ከቢድ ብረት ናይዘን ክልተ ሃገራት ዝተኻየደ ልምምድ ኣብ ጨመተን ጻዕቂ ደብዳብን ሞተራይዝድን ሜካናይዝድን ዘተኮረ እዩ። ኣብቲ ልምምድ ዘበናዊ ሞርታራት ኣብ መካይን ዝተጻዕነን ዝሰሓብን ዝተፈላለየ ዓይነታት መዳፍዕን ካልእ ዓይነታት ከቢድ ብረትን ዝዓጠቓ ኣሃዱታት ተሳቲፈን። እቲ ሓበራዊ ወተሃደራዊ ልምምድ ከም መቐጸልታ ናይቲ ኣብ ጅቡቲ ዓስኪረን ዘለዋ ኣሜሪካን ፈረንሳን በብውልቀን ከካይድኦ ዝቐነያ ጽዑቕ ስልጠናታት እዩ። ኣሜሪካ ኣስታት 4500 ሰራዊት ኣብ ጅቡቲ ብቐዋምነት ከተዕስክር እንከላ፣ ፈረንሳ ድማ ልዕሊ 1500 ወተሃደራት ኣዋፊራ ትርከብ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። መደብ መንእሰያት ኣብ ሬድዮ ኤረና። ኣብዚ ዘለኹምዎ ኩርናዓት ዓለም ሰላም ንዓኹም ይኹን። ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከዓ ተኸታተልቲ መደብ መንእሰያት ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪ። ሰናይ ጻንሖት። እዚ ድምፂ ራድዮ ኤረና እዩ። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ሓሙስ እምበኣር ማሕበራዊ ሓላፍነት ዝብል ኣርእስቲ ኢና ሒዝና መጺና ዘለና። ማሕበራዊ ኣገልግሎት ወይ ድማ ማሕበረተሰባዊ ኣገልግሎት ማለት ካብ ውልቀ ሰባት ክሳዕ መንግስትን ትካላትን ማሕበረተሰባዊ ሓላፍነት ተሰሚዕዎም ንረብሓ ሕብረተሰብ ወይ ዜጋታት ንልምድን ክብርን ናይቲ ሕብረተሰብ ኣብ ግምት ብዘእተወ መንገዲ ዝወሃቡ መሰረታውያን ኣገልግሎታት እዮም። መብዛሕትኦም ማሕበራዊ ሓላፍነት ተሰኪሞም ህዝቢ ዘገልግሉ ትካላት ይኹኑ ውልቀ ሰባት ዘይመኽሰባውያን ወይ ድማ ናን ፕሮፊት እዮም። ዋጋ ድኻሞም ዝኽፈልሉ መንገዲ ካብ ናይ መድሕን ትካላት ወይ ድማ መንግስቲ ይድጉሞም። ብዙሓት ውልቀ ሰባት እውን ብሰናይ ድሌቶም ማለት ብወለንትኦም ማሕበራዊ ኣገልግሎታት ክህቡ ይረኣዩ እዮም። ማሕበራውያን ኣገልግሎታት ብተለምዶ ሰባት ኣብ ከባቢኦም ይደጋገፉ እኳ እንተኾኑ፣ ብትምህርቲ ድማ ክሳዕ ደረጃ ዩኒቨርሲቲን ልዕሊኡን ይወሃብ እዩ። ሓደ ማሕበራዊ ኣገልግሎት ካብ ዝወሃበሎም ዓይነታት ትምህርቲ ሶሻል ወርክ እዩ። ሶሻል ወርክ ቃል ብቓሉ ማሕበራዊ ኣገልግሎት ማለት እዩ። ማሕበራዊ ኣገልግሎት ዝህብ ሰብ ድማ ወሃቢ ማሕበራዊ ኣገልግሎት ወይ ድማ ሶሻል ወርከር ይበሃል። ኣብ ባህልናን ሕብረተሰብናን ማሕበራዊ ኣገልግሎት ብወግዓዊ ኣገባብ ብዙሕ ዝለዓል ኣርእስቲ እኳ እንተዘይኮነ፣ ብተለምዶ ግን ሕብረተሰብና ሓደ ካብቶም ዝበዝሕ ማሕበራዊ ኣገልግሎታት ሕድሕድ ዝወሃበሉ ሕብረተሰብ እዩ ክበሃል ይከኣል። ከም ኣብነት ክንጠቅስ እንተ ደኣ ኮይና፣ ኣብ ግዜ ሓዘን ይኹን ኣብ ግዜ ሓጎስ ከፊልካ ክሕግዘካ እተምጽኦ ሰብ የለን ክበሃል ይከኣል። ምኽንያቱ ጎረባብትኻ፣ ኣዝማድካ፣ ካብኡ ሓሊፉ እውን ዓድኻን ከባቢኻን ብፍታዎም ይሕግዙኻን ይድግፉኻን። ክልተ ሰባት ኣብ ዝበኣስሉ እዋን ዓበይትን ወራዙትን ማሕበረተሰባዊ ሓላፍነት ተሰሚዕዎም ይዓርቅዎምን ናብ ዘረዳድእሉ ነጥቢ ንኽበጽሑ ይድግፍዎምን። እንተ ደኣ ሓሚምካ ጎረባብትኻን ከባቢኻን ይበጽሑኻን የጸናንዑኻን። ካብኡ ሓሊፎም ድማ ንዋታውን ሞራላውን ድጋፍ የበርክቱልካ። እዚ ኩሉ ዝግበር ብፍታውን ብፈሪሃ ኣምላኽን እዩ። ማሕበረተሰባውያን ምድግጋፍ ብዙሓት እዮም፣ ከምዚ ክጥቀስ ዝጸንሐን ካልእን። ኣብ ጽላት ትምህርቲ ይኹን ትካላት ጥዕናን እውን ማሕበረተሰባዊ ኣገልግሎት ይወሃቡ እዮም። ንኣብነት ኣብ ዘለናሉ እዋን ብዙሓት ሰብ ሞያ ንሞይኦምን ተመክሮኦምን ዝርግሐ ማሕበራዊ ሚድያ ብፍላይ ከኣ ዩቱብ ከም ዕድል ተጠቒሞም ንኻልኦት ከካፍልዎምን ካልኦት ክምህርሉን ምርኣይ ናይ መዓልታዊ ተርእዮ ኮይኑ ኣሎ። ትሕዝቶታቶም ኣብ ዩቱብ ዝጽዕኑ ሰባት ካብ ዩቱብ ብዝሒ ዝተራእየሎም ተራእዩ ዝኽፈልዎ ክፍሊትን ረብሓን እኳ እንተሎ፣ እቶም ብትግርኛን ካልኦት ቋንቋታት ሃገርናን ዝወሃቡ ቁም ነገር ሓዘል ሃነጽቲ ዝኾኑ ሓሳባትን ኣስተምህሮታትን ግን ብዓይኒ ረብሓ ክረኣዩ ዝኽእሉ ኣይኮኑን። ምኽንያቱ ናይ ዝረኣይዎ ቁጽሪ ኣዝዩ ውሑድ እዩ። እቶም ማሕበረተሰባዊ ሓላፍነት ተሰሚዕዎም ተመክሮታቶምን ሞይኦምን ንህንጸት ሕብረተሰብ ዘውዕልዎ ሰባት ብዙሕ ሰዓቢ የብሎምን። እንተኾነ ግና ንረብሓት ሕብረተሰብ ክብሉ ዝህብዎ ኣገልግሎት ኣየቋርጽዎን። ስቕ ኢሎም ጥራሕ ይቕጽሉ። ሓደ ካብዞም ትካላት በለስ ቡቡ ዝተባህለ መደብ ህጻናት ዘዳሉ ናይ ዩቱብ ቻናል እዩ። በለስ ቡቡ ናይ ዩቱብ ቻናል ሰሙናዊ ብሓፈሻ ንኹሎም ህጻናት ብፍላይ ከኣ ኣብ ስደት ንዝውለዱን ዝተወልዱን ህጻናት ጽንጽዋያት ብቋንቋ ትግርኛ፣ መዝሙራት ትግርኛ፣ ፊደላት ትግርኛን ካልኦት መደባትን ዘዳሉ ኣብ ሃገረ ኡጋንዳ ከተማ ካምፓላ ዝመደበሩ ትካል እዩ። መስረትቲ እዚ ትካል ክልተ ኣሕዋት ኮይኖም ቅሳነት ቴድሮስን ቢንያም ቴድሮስን ይበሃሉ። እቶም ኣብዚ ቻናል ዝጸዓኑ ቪድዮታት እቲ ዝረኣይዎ ብዝሒ ካብ ዩቱብ ከእትዎ ዝኽእል ኣታዊ ኣዝዩ ውሑድ ከም ዝኸውን ንምግማቱ ኣየሸግርን። ነቶም መደባት ዘዳልዉ ሰራሕተኛታት ካበይ ይኽፈሉ? እዚ ትካል ነቲ ተሰኪምዎ ዘሎ ማሕበራዊ ሓላፍነት ከካይደሉ ዝኽእል ወጻኢታት ብኸመይ ይሽፈን? ብሓፈሻ ትካል በለስ ቡቡ ንማሕበራዊ ኣገልግሎት ከመይ የካይዶን ዝብልን ካልእን ምስ መስረትቲ ናይ በለስ ቡቡ ዝኾኑ መንእሰያት ቅሳነትን ቢንያምን ሓጺር መብርሂ ክህቡና ዓዲምናዮም ኣለና። ተኸታተሉና። እዚ ድምፂ ራድዮ ኤረና እዩ። ክቡራት ኣጋይሸይ ቅሳነትን ቴድሮስን፣ መጀመርያ ንዝህልወና ሓጺር መብርሂ ፈቓደኛታት ስለ ዝኾንኩም ብሽም ተኸታተልቲ መደብ መንእሰያት ከመስግነኩም ፈቱ። ከምኡ እውን ኣብ ስቱዲዮኹም ተረኺበ ነዚ መደብ እዚ ክሰርሖ ስለ ዘፍቀድኩምለይ ደጊመ ደጋጊመ ኣመስግነኩም። ስቱዲዮኹም ጽቡቕ እዩ። ብጣዕሚ ቴንክ ዩ። የቐንየልና። ያ። ቴንክ ዩ ኣኪ። እምበኣርከስ ከም ዝጠቐስክዎ ኣብ ሎማዓልቲ ኣብ ስቱድዮ በለስ ቡቡ ኢና ዘለና። በለስ ቡቡ ኣብ ኡጋንዳ ወግዓዊ ትካል ድዩ? በለስ ቡቡ መጀመርያ ስጋዕ ኣብ ቀረባ እዋን ኣይተመዝገበትን ነይራ። ኣብ ገዛ ኮይና፣ ኣብ መደቀሲ ኮይና ንሰርሖ ፕሮግራም እዩ ነይሩ። ሕጂ ግን ቅድሚ 3 ወርሒ እዚ 2022 ካብ ገዛ ኣውፂና፣ እዚኣ ከምዚኣ ትርእያ ዘለኪ ኣብ ኦፊስ ምስ ጀመርና፣ ናይ ግድን ኦፊስ ክትሰርሕ ተኮይንካ ከዓ ወግዓዊነት ክህልወካ ኣለዎ ኢልና ተመዝጊባ እያ ዘላ። የቐንየለይ ቅሳነት። ቅሳነት ብዙሕ ግዜ ኣብ ዝተፈላለዩ ሚድያታት ርኢናኪ ኢና ብዛዕባ በለስ ቡቡ ክትዛረቢ። ሎማዓልቲ ግን ንቢንያም ብድሕሬኺ ዘሎ ሰብ ከም ዝኾነ ክንዕልል ከለና ነጊርክኒ ነይርኪ። ካብ ኣፍ ቢንያም ክሰምዖም ደለኹ፣ ቢኒ ካባኺ ክሰምዖም ደለኹ፣ በለስ ቡቡ እንታይ ዓይነት ትካል እዩ? ኣብ በለስ ቡቡ ኸ ናትካ ናይ ብፅሒት ስራሕ እንታይ እዩ? በለስ ቡቡ ከም ዝትሪኦ ዘለኺ ናይ ህፃናት እንታይ ሽሙ ኮይኑ፣ ናይ ህፃናት መደብ ኮይኑ፣ ንኣብ ደገ ማለት እዩ፣ ኣብ ወፃኢ ዘሎ ዋላ ኣብቲ ውሽጢ ዓዲ ዘሎ ኣብ ትግርኛ። ሕጂ እዚ ብሓፂሩ ተሪኺስ ዳርጋ እቲ ቋንቋና ዝፀንት እዩ ዘሎ። ካብ ፃንታ ናይ ቋንቋስ ንምክልኻል ዓቕምና ኢና ንገብር ዘለና። ኣብቲ ትግርኛ ፕሮፌሽናላት ኣይኮነን። ግን በለስ ቡቡ እቲ ቀዳማይ መደቡስ ከመይ ኢሉስ ቋንቋ ትግርኛ ሲ ኣብቶም ንኣሽቱ ወለዶስ ይዓብን ምዕብልን ብድብል ታሽሙ ዝመፀ እዩ። ኣብ በለስ ቡቡ ኸዓ ኣነ ከም ጸሓፋይ፣ ገጣማይ፣ ኣብ ብዙሕ እዩ፣ ዳይሬክተር ሓንሳእ ክኸውን፣ ካሜራማን፣ ኣብ ኣኒሜሽን፣ ኣብ ኩሉ ሰኣቶ ኢደይ። ኣብ ከም ኩሉ ዝርእየካ ዘለኹ ኣሎ። ስቱድዮ ማን ኢኻ እውን መስለኒ። ስቱድዮ ማን ከዓ ናይ እዋ። ድምፂ ምስትኽኻል ትሰርሕ ኣለኻ። ያ፣ የቐንየለይ ቢኒ። ካልእ ክትጠቕሶ ጸኒሕካ ሓደ ሓደ ነጥብታት ብዛዕባ በለስ ቡቡ ንቋንቋ ኣመልኪቱ ከም ዝሰርሕ፣ ካብኡ ሓሊፉ ኸ ንህፃናት መደብ ዝተፈልየ ካልእ ዓይነት ክምህሮም ዝኽእል ወይ ከርእዮም ዝኽእል ነገር ኣሎ ዶ ካብቲ ቋንቋ ወጻኢ? እወ፣ ብዙሕ ነገር ኣሎ። እቲ ቀዳምነት ወላዲ እዩ። እቲ ካልኣይ ካብ ዝስዕብ መጽሓፍቲ፣ ከም ዝተፈላለዩ መደባት፣ ካልእ መደባት ማለት እዩ። ከምዚ ካብ ሜድያ ወጻኢ እቲ ስድራ ምሽ ኣሎ፣ ከምዚ ጥርናፈታት ተፈጢሩ፣ ምሽ እዚ ከም እንታይ ይብሉ? እወ፣ ያ፣ ንሕና ሕጂ ንበለስ ቡቡ ብቪድዮ ከምቲ ቅድም ዝበልክዮ ኣብ ዩቱብ ዋላ ደኣ ትጀምር እምበር፣ ኣብ ዩቱብ ትውድእ መደብ ኣይኮነትን። ንኣና ዘለና መደብ ሕጂ ከም ምኳን መጽሓፍቲ ደስራሕናዮ ዝቀረብናዮ መጽሓፍቲ ኣለዎ። ዌብሳይት ተጀሚሩ፣ ኦልሬዲ ተጀሚራ ተከፊታ እያ ከማን፣ ግን ስለ ደየዕረናያ እቲ ክነእትወሉ ደለና ስለ ደየእተናሉ እምበር፣ ብዌብሳይት ብጌማት ጌርና እዚ ብብዙህ ንሰርሓሉ መገዲ እዩ። ዩቱብ እቲ መጀመርያ ዓቕምና ዝኾነ መደብ ስለ ዝኾነ ኢና ዩቱብ ጀሚርና እምበር፣ ከምቲ ንሕና ንሓስቦ ብዙህ መደብ እዩ ደለና። ሕጂ ኣብ ቀረባ ከባቢ ድሕሪ 3 ወርሒ ኣምላክ ይተሓወሶ፣ ፌስቲቫል ንመጀመርያ ግዜ ናይ ፌስቲቫል ናይ ቆልዑት ክንገብር ንዳሎ ኣለና። ኣብዚ ፌስቲቫል ናይ ባህሊ፣ ናይ ኤርትራዊ ባህሊ ክዳውንቶም ድመፅሉ እቶም ቆልዑት ሲ መብዛሕትኦም ኣብ ደገ ዝተወለዱ ስለ ዝኾኑ መዘከርታ ክኮኖም እሱታት ጌርና፣ ከም ፋሽን ሾው ጌርና፣ ድራማታት ጌርና፣ መፅሓፍቲ ዝገዝኡሉ ካልእ ካልእ መገድታት እውን በቃ ልክዕ ከምቲ ፌስቲቫል ዝግበር ዝነበረ ንፈልጦ ከምኡ ዓይነት ገለ እቲ ቆልዓስ ኣብ ውሽጡ ጦብላሕታ ዘሕድረሉ ኢልና ንሓስቦ መደብ ንቀራረብ ኣለና። ኣምላክ ተተሓዊሶ ኣብ ኦገስት ክንገብረ ኢና ማለት እዩ። ተስፋ ገብር ዕዉት መደብ ክኾነልኩም። ያ፣ ጠቒስኪ ጸኒሕኪ ቅሱ እቲ፣ ንኣብነት ሕጂ ባህሊ ሓደ ካብቶም በቲ ቋንቋ ጌርካስ እንታይ ትሕልፍ እዩ? እቶም ቆልዑት ነቲ ቋንቋ ምስ ተምሃሩስ ካልእ እንታይ ዓይነት መልእኽቲ ተሓልፎም? ንኣብነት ከመይ ገይሮም ምስ ስድራ ቤቶም ከም ዝዘራረቡ ወይ ስድራ ቤቶም እንታይ ዓይነት ባክግራውንድ ኣለዎም? ከምኡ ዝኣምሰለ ብዘይካ እቲ ባህሊ፣ ብዘይካ እቲ ቋንቋ ካልእ ኢንቴንሽን ኣለዎ ዶ ከም ትካል? ኣብቶም ቆልዑት ክሕልፎ ዝደሊ መልእኽቲ ወይ ነቶም ቆልዑት ክምህሮ ዝደሊ ነገር? እወ፣ ኣሎ። ቀዳምነት ሃገራውነት ዝበሃል ነገር ኣሎ። ሕጂ ዝወፀ እንተወፂኡስ ብኡ ገይሩ ጠፊኡ ማለት እዩ። ግን ቋንቋ እንተምሂርካዮ፣ ብዛዕባ ባህሉ ተፍሊጥካዮ፣ ጽብቕቲ ሃገር ናቱ ዝብላ መንነቱ መበቆል ዘለዎ እንታሽሙ ተፍሊጥካዮ፣ እቲ ቆልዓ ጽባሕ ንግሆ ብዛዕባ ሃገሩ እዩ እምበር ዝሓስብ፣ ብዛዕባ እቲ ዘለዎ ሃገር ኣይኮነን ዝሓስብ። ስለዚ ዋንነት፣ ሓንቲ ሃገር፣ ሓደ ቦታ ዋንነት ንኽስምዖስ። ንኽስምዖስ በቃ ጥርናፈ እያ ማለት እዩ፣ ከም ጥርናፈ። መንነቱ ፈልጥ፣ እወ፣ ስነ ስርዓት መሃሩ። ንሕና ኣብዚ ዓዲ፣ ኣብ ዓድና ንሕጂ ሓንቲ ዓባይ ፍልልይ ከም ኤግዛምፕል ክህበኪ፣ ኣብዚ ዓዲ ተሪእካዮ ንምዕባዮም ክንድኡ ኣየክብሩን እዮም። ባህሎም ኣይኮነን። ንስድርኦም፣ ንዓበይቲ ሰባት፣ ከምዚ ናትና ምሽ መንበር ተሲእካ ኮፍ ተብሉ፣ ዓበይቲ ክመፁ ከለዉ ተሲእካ ትሳለም፣ እሱታት ኣብዚ የለን። ናትና ክርእይዎ ከለዉ ከማን ንግረሙ። ሕጂ እቶም ቆልዑት እንታይ እንዳረኣዮም እንዳኣብዩ? ናይቲ ዓዲ እንዳረኣዮም እንዳኣብዩ እምበር ናትና ክርእዩ ኣይክእልን እዮም። ሕጂ ብናትና መደባትካ እንተ ተካኢሉ ኩሉ ትምህሮም፣ ባህሎም ትምህሮም፣ መንነቶም ትምህሮም፣ ስነ ስርዓት ትምህሮም፣ ህግታት ናትና ዝነበረ መን ምኳንና ክፈልጡ ኢልካስ ኩሉ ትምህሮም። ከምኡ እዩ መደብና ማለት እዩ። ያ፣ ትማሊ ኤደን መሳርሕትኹም ሰምዓ ነይረ፣ ወደይ ጠፊኡ፣ ድሓር ካብኡ ተበጊሰ እታ ጽሑፍ ጽሒፈያ ብዛዕባ ቆልዓ ከመይ ገይሩ ንስድርኡ ከፍቅድ ኣለዎ ትብል ነበረት። ንስኺ እውን ጓል ከላትኪ ቡቡ። ሕጂ፣ ዝኾነ ናይ ትምህርት፣ ናይ ቆልዑት ወይ ፔዳጎጂ ገለ ባክግራውንድ ስለ ዘለኩም ዲኹም ነቲ ናይ መደብ ህጻናት ትሰርሕዎ፣ ወላ ካብቲ መዓልታዊ ተመክሮ ናታትከን ተበጊስክን ኢኽን ትሰርሕኦ፣ ወላ ኩላትኩም ወላ ቢንያም ከ ቆልዓ ኣለካ መስለኒ? እወ፣ ኖ፣ ኖ፣ ሕጂ እንታይ ኣለዋ መሰኪ፣ ቅሳነት ከም ሓፍተይ ኣነ ናታ ዘድንቖ ጠባይ እንታይ ኣለዋ? ህፃውንቲ ብጣዕሚ እያ ትፈቱ። ኣብ ህፃውንቲ ዘለዋ ተገዳስነት ብጣዕሚ ከምዚ ዕዙዝ እዩ። ደቂ ሓፍተይ ነይሮም፣ ዋላ ቀደም ጎረባብቲ፣ ዋላ ገለ ምሽ ከምዚ ኣብ ቆልዑስ ብጣዕሚ እያ እንታ ሽሙ ግድስቲ እያ። ሕጂ ኩሉ ሻዕ ትሓስቦ ነበረት ሓሳብ እዩ። መጀመርታ ነዚ መደብ እሳ ምሽ ከምዚ ኣብ መደብ ጥራሕ ዘይኮነ ኣብ ኩሉ ነገር ቅሳነት ከምዚ ናይ ሓሳብ ሃንዳሲት ዶ ክብለኪ? ከምዚ ምሽ ሓድሽ ሓድሽ ሓሳብ እያ ኩሉ ሻዕ ትፈጥር። ኣብቲ ከምኡ እዋን ከዓ እዚ መደብ እዚ ምስ ሓሰበቶ በቃ ናታ ሕልማ ካብ ኮነ ከምታ ዓንተወይ ዘዕለናኪ መሓዙት ኢና ነንሳን በቃ ሕልሚ ሓፍተይ ከዓስ ክሕግዘ ኢላ ኣትየ። ሕጂ ክትኣቱ ከለኻ ሽዑ እንታይ ኢኻ ትኾን መሰኪ? እወ ስራሕ እዩ። ከም ስራሕ ግን እንታይ ትፈትዎ መስለኪ ነዚ ሓደ ነገር? ትዘናጋዕ ኢኻ። ክትዘናጋዕ ከለኻ ከዓኒ እቲ ቆልዓ ይፈትዎ ድዩ? ከመይ ዓይነት ኣረኣእያ ኣለዎ ኣብቲ መደብካ? ገለ እንዳረኣኻ ከምዚ ሕጂ ናይ ኤደን ተምጽዮ ዘለኺ ዋላ ካልእ ሕጂ ምሽ ማማ ጠምያ ክብላ ከለኹሲ ኣብዚ ግዜ እዚ ብዙሓት ወለዲ ክርኢ ከለኹስ ደቆም ምብላዕ ኣብዮም እዮም። ሕጂ ማማ ጠምየ ምሽ ከምዚ እቲ ቆልዓሲ እቲ ስምዒት እንታይ ሽሙ ንክመጽእ መዓልታዊ ዘጋጥሙ ናይ ቆልዑት ናይ ቆልዑት ኣርእስታት እዮም። ያ፣ ደጊመ ደጋጊመ ብሽም ተኸታተልቲ መደብ መንእሰያት ከመስግነኩም ፈቱ። ሎመዓልቲ ብዝያዳ ናብቲ ማሕበራዊ ሓላፍነት ዝብል ኣርእስቲ እየ ከምቲ መእተዊ እውን ጠቒሰ ዝጸናሕኩ ነቲ ማሕበራዊ ሓላፍነት ዝብል ኣርእስቲ እየ ክትንክፍ ደልየ ኣብ መደብና፣ ኣብ መደብኩም መደብ መንእሰያት፣ ንስኻትኩም እውን ከም መንእሰያት ማለት እዩ። ኣብዚ ትካል ልዕሊ ኣርባዕተ ሓሙሽተ ዝኾኑ ሰራሕተኛታት ርእየ ኣለኹ። እዚ ትካል ከዓ ስጋብ ሕጂ ኣብ ዩቱብ እዩ ዝሰርሕ ዘሎ። ኣብ ዩቱብ ከዓ ዝጋነን ቪውስ የብሉን ወይ ረኣይቲ የብሉን። ብኸመይ ተመሓድርዎ? ገዛ ክራይ ትኸፍሉ ኢኹም? ኣብዚ እውን ኡጋንዳውያን ሰራሕተኛታት ርእየ ኣለኹ መስለኒ ምሳኹም ናይ ድምፂ ክኢላታት ገለ። ንስኻትኩም እውን ብዓቢኡ፣ ኤደን፣ ከመይ ተመሓድርዎ? ከመይ ተከናውንዎ? ብገንዘባዊ ዓይኒ ክንሪኦ ከለና። እዚኣ ሕጂ ካብ ትጅምር፣ በለስ ቡቡ መጀመርያ ክትጅምር ከላ ከማን ከባቢ 15፣ 16 ዝኾኑ ሰራሕተኛታት ነይሮምና። ኣብ ገዛ እናስርሑ ኩሎም እቶም ዝሰርሑ ብጀካ ውሁዳት ኣብ እንታይ ሽሙ ኮይና ንሰርሕ፣ ኩሉ ዝሰርሕ እቲ ወርሓዊ ደሞዝ ተገይሩሉ ክፈል። እዚ መጀመርያ ክጅመር ከሎ ንነብሰይ ኢለ ዝኣከብክዎ ሰሊ ነይሩ። ስጋዕ ዝውዳእ ንሱ። ኢቭን ሓደ ኣለዉ ሕጂ ከይጠቀስናዮ ክንሓልፍ ኣይንደልን ኢና። ሙሴ ተስፋጽዮን ዝበሃል ኣብ ኣሜሪካ ከም ፕሮግራም ምሳና ክሰርሕ ሓሲቡ መጽዩ። ግን ኣብ ብዙሕ ምሳና ኣይቀጸለን። ግን በቃ ከምዚ ክንጅምር ገለ ተባሂልና ናቱ ሰሊ ዝሃበኒ ነይሩ። ናተይ ንመገዲ ንፕሮሰስ ገለ ኢለ ዝሓሰብክዎ ሰሊ ነይሩ። ክጅመር ከሎ ስጋዕ ዓመትን ፈረቃን ገለ ዝከውን በዚ ገንዘብ በቲ ዝተኣከበ ቅድሚ ሕጂ ካልእ ስርሐይ ዝሰራሕክዎ ገለ ዝተኣከበ ገንዘብ እንዳተከፈለ ሰብ ዋላ እዚ ትርእዮ ደለክ ንብረት ብከምኡ በባሓደ ገሊኡ ሰከንድ ሃንድ እዩ ይበላሸወካ ተዕርዮ ከምኡ እንዳገበርና ኢና ንሰርሕ። ስጋዕ ሕጂ ሰራሕተኛ ኣብዚ ናትና ዝሰርሕ ኣብ ናይ በለስ ቡቡ ስርሁ ምስ ወደአ ደሞዙ ክፈል ኣለዎ። ዋላ ኤዱ ምሳና ትሰርሕ እያ፣ ምስ ሰርሐት ደሞዛ ክትክፈል ኣሎ። ብካልእ ብበለስ ቡቡ ኣይምጻእካ፣ ደገ ወጺኻ ሰሪሕካ ካልእ ኣምጺኻ፣ ቢኒ ኤዲቲንግ ይገብር ኣብዚ፣ ኣነ ደገ ወጺኤ ኣብ ናይ ትርጉም ኣብ ናይ ገለ ከምኡታት ሰሪሕና ድኮነ ሰብ ኣብዚ ዝሰርሕ ገንዘቡ ከይተከፈለ ክወጽእ ኣይንደልዮን ኢና። ምክንያቱም እዝስ ሕልምና እዩ እምበር ሕልሞም ኣይኮነን። ሓደ ሰብ ከዓ እዚ ንኣይ ዘጋጥም ጸገም፣ እቲ ጸገም ናትና ጸገም እዩ ክኸውን እምበር ናቶም ጸገም ክኸውን የብሉን። መጺኦም ዓጊቦም ሰሪሖም ገንዘቦም ተከፊሎም ክኸዱ ኣለዎም። እያ፣ ንስኻትኩም ከም ኣሕዋት፣ ከምቲ ቢኒ እውን ጠቒስዎ ዝጸንሐ ሕልምኺ ይድግፈኪ ኣሎ፣ ብፍላይ ናትኪ ሕልሚ እዩ ነይሩ። ደስ ዝብል ክትሰምዖ ማለት እዩ። ብፍሉይ ግን ንስኻትኩም ምስ ሓውኺ ግዜኹም፣ ጉልበትኩም ተፍስስሉ ኣለኹም። ናትኩም ትርፊ ኸ እንታይ እዩ? እዚኣ ከመይ መሰለኪ፣ ከምዚኣ ዝብለኪ ዘለኻ ሕጂ፣ ይዕለኪ ነይረ ምሽ ቀዳማይ ዋላ ቅድሚ ዓመት ሲ ዳርጋ በቃ ቅድሚ ዓመትን ገለን ማለት እዩ። እቲ ሰራሕተኛ ድኽፈሎ ተሳኢኑስ ሰባት ኩሎም ከይዶምና ገለ ሽዑ በይነይ ይሰርሕ ነይረ። ሽዑ ሓደ መዓልቲ ማራ ምስ ደኸምኩስ ዝከረኪ ድየ መጺእሲ ኢለ፣ ዋይ ንምንታይ ንሰርሕ ኣለና ኢለ። ዋላ ሓንቲ ኣይንረክብና ዘለና፣ እንታይ ረብሓ ኣለና ንሕና? እንታይ ንገብር ኣለና ገለ ኢለ። ኖ በቃ ኣብቲ ዝበጽሐ ምስ በጽሐ ሲ እንታይ ሽሙ ክኾን እዩ ምሽ? ራያ ቡቡስ ጓለይ ኢላትኒ። ጽባሕ ንግሆ ንስኻ ትወልድ ኢኻ። ሽዑ ሳብ ሓዳር እየ ነይረ። ጽባሕ ንግሆ ንስኻ ትወልድ ኢኻ። እዞም ቆልዑ ሲ እንተ ወሓደስ እንታይ ሽሙ ሳሎን ምሽ እቲ ከምዚ ዘኹርዕ መንነት ሳሎን ኤርትራውያን ቆልዑ ፈትዮሞ ሕጂ ከም ንእሽተይ ምሽ ጌና ብገስ ህሉ ተረዲእኒ። ጌና ብዙሕ ሰብ ኣይፈለጦን ዘሎ። ድሕሪ እዋን ግን ምስ ፈለጦ ኣብ ዝብጻሕ ምስ በጽሐ ደቅና ዝኹርዕሉ ነገር እዩ ገለ ምስ ረስንስ ምሽ ኣሎ። ኣብ ውሽጣት ገለ ዓይነት ገለ ስምዒትን ሓይልን ይህበካ እቲ ዘረባ። እንታይ ሽሙ ትገብር ከይፈተኻ ሽዑ እምበር ከም ስጋብ ሕጂ እቲ ዝበለትኪ እቲ ዘውፀቶ ወፃኢ ደይኮነሲ ብደገ ከማን ሰሪሕና ኣምፂናስ ንሽፍኖ በዝሕ ካብቲ ታሽሙ። እቲ ሰብ ሕጂ ብዙሕ ታሽሙ ለካ ክእልኒ ምሽ ደይትኸስበሉስ ንምንታይ ከም ዝነኸይስካዮ ክብል ይኽእል እዩ። እሳ ግን ኣብ ውሽጣ ዘሎ ታሽም እዩ። ሕልሚ እዩ። ኩሉ ሻዕ ኻ ሰብ ከምዚ ንሕልሚ ዝሓስብ ተኾይኑ ናይ ግድን ይቃለስ። ከምዚ ምሽ ስጋብ ትጭብጦ ሕልምኻ ሲ ትፅዕር ኢኻ። ከምዚ ጊቭ ኣፕ ከዓ ይብላ ንሳ ታሽሙ ሳይትብል። ኣይኖ ቅሰነት ጠንካራ ከም ዝኾነ ትፈልጥ። ቅሱ ሕልሚ ብዙሕ ግዜ ሕልማ እዩ ደጋጊምዎ ኣሎ፣ ቢኒ ሓውኹ ማለት እዩ። ሕልምኺ እንታይ እዩ? ማለት ሲ ብበለስ ቡቡ ወይ በዚ ቻናል እዚ ወይ በዚ ትካል እዚ ጌርኪ ክትርእዮ ትደሊ ሕልሚ እንታይ እዩ? ሕጂ ከምዚኣ ቢኒ ዝበለኪ እዚኣ ናትና ናይ በለስ ቡቡ ጀሚርና ኢና። ገና ገና ጀሚርና ኢና። ክንዲ ቡቡ ጓለይ ከማን ኣይበፅሐትን ደላ እዚኣ። ሓደ ስቴፕ ኢና ንከይድ ዘለና። ዳሕራይ ግን ዓቢ ዓቢ ኮይኑ በቃ ናይ ባዕሉ ቲቪ ቻነል ሒዙ፣ ሙሉእ ፊልምታት ንሰርሕ። ከምዚ ናይ ሆሊውድ ሙቪስ ትርእዮ ብዙሕ ስቶሪ ኣሎ። ሎማዓንቲ ክነዕልሎ ዝወዓልና ናይ ዓድናስ ብጣዕሚ ብጣዕሚ ብዙሕ ስቶሪስ ኣሎ። ከም ኣኒሜሽን ጌርካ ክተምፅኦ ትክእል፣ ከም ድራማ ጌርካ ተምፅኦ ትክእል። እሱ እሱታት እዩ ከዓ ንሕና ሕጂ ዝታት ንኣይ ኩሉ ዝዝክሮስ ብቆልዓና ኮፍ ኣቢላ ማማ ኣብ ጥቃ ስለ ተዕልለና። ቡን ኣነ ንደይሲ ቡን ክተፍልሕ ከላስ ንጋሻ ኢላ ተፍልሕኒ። ንኣና ንኣርባዕቴና የሕዋት ኣኪባ ኣብ ቅድሚኣ ኮፍ ኣቢላ ጽጽዋያት ትነግረና ገለ። ሕጂ ብዙሕ ዘይንርስኦ ኣሎ። ካብአን ሓንቲ ኩሉ ግዜ ኣብ ንደጋግማ እንታይ ትብል ኣላ? እዚ የሕዋት ምስ ዝፋቀሩ ጸላእቲ የባርሩ። ዋላ እዚኣ ምኽሪ ካብ ሰብ ተባኢስና መጺና ብድኮነ ነገር እዚታት ሕጂ ኣብ ውሽጥና ዝተሰቆረ ነገር እዩ። መይቴ ኣነ፣ ቢኒ ከም ሓወይ ጥራይ ደይኮነ ከም መሓዘይ እየ ድርእዮ። ከም መሓዙት ኢና ነዕልል። ድኮነ ጸገም ስጋዕ ድኮነ ናይ ጸገም ዘለና ናብኡ ከይደ ይነግሮ። ሜሪ ሓፍትና ኣላ ከምኡ። ፋኑኤል ሃውን ኣብ ኣስመራ ኣሎ። ብጣዕሚ ቅርርብ ደለና። እዚ ከዓ ስድራና ድሰርሕዎ ማለት እዩ። ናተይ ከዓ ሕልመይ እንታይ እዩ? ከምዚ ከምኡ ዓይነት ውሽጥኻስ ዘይበቃ መሰረት ዝህዝ፣ መበቆላዊነት ከምዚ ውሽጥካስ በቃ ተሪር ብምንም ተኣምር ዘይወፅእ ነገር ከምኡ ዓይነት ነገር ክንፈጥረሎም ነቶም ቆልዑት። ነቶም ቆልዑት። ሕጂ ከመይ ዓይነት ግዜ ኣለና? እቲ ንግሆ ተሲኡ ኣቦ ንስርሑ ከይድ፣ ኣደ ንስራሓ ትከይድ፣ ኣብ ደይኬር ተውዕሎም። ሕጂ እቲ ስድራ እውን ግዜ ዘለዎ እዋን ኣይኮናን ዘለና። ልዕሊኡ ከዓ እዚ ክትምህሮም ኮፍ ኣቢልካ ክተብሎም ግዜ የብልካን። ኣብ ቲቪ፣ ኣብ ዩቱብ፣ ኣብ ቴክኖሎጂ እዮም ድውዕሉ። ከምኡ ተኮይኑ ከዓ ንኦም ሲ መንነቶም ውሽጦም ተፍልጦም። ኣነ ቡቡ ጓለይ ኤርትራዊት ምዃና ክትፈልጥ፣ ኤርትራዊት ኮይና ኩርዕቲ ኮይና ክትዓቢ ይደሊ። ዳሕራይ ከዓ ከምዚ ናተይ ዘለኒ ኩሉ ግዜስ ንድሕሪት ቁሊህ ኢላ ክትርኢ ኣብ ደዓበየት ትዕበ። ንድሕሪት ሲ ኣነስ ናተይ ዝብሉ ኣለኒ፣ ዓደይ ዝብሉ ኣለኒ፣ ከምዚ ዘኩርዕ ባህሊ ኣለኒ። ሕጂ ዘለናዮ ደይኮንካ ትርኢ ሽሕን ሚእትን ነገራት ዝሓለፍናዮ ነገር ኣሎ። ንሓደ ሰብ ከም ሰብ ኮይኑ ኮሪኡ ተጠውዩ ክጥምቶ ዝክእል። ሶ ናተይ ሕልመይ ከዓ ከምኡ እዩ። ድኮነ ቆልዓ ከይዱ ኣንቢቡስ ዳሕራይ እዋይ ኣብ በለስ ቡቡ እኮ ትዝክሮ ከምዚ ዝተምሃርናዮ፣ ትዝክሮ ከምዚ ዝረኣናዮ፣ ምንባብ እኮ ኣነ ኣብ በለስ ቡቡ እየ ተማሂረ፣ መፅሓፍ እኮ ኣነ ኣብ በለስ ቡቡ እየ ተማሂረ ኢሉ ሓደ ቆልዓ ክዛረብ፣ that's it። ሰሊ ኣይረከብካን ክትብል ኣይትክእልን ኢኻ። እሱ ንባዕሉስ ናትካ ክፍሊት እዩ። ያ፣ ትኽክል። ካብኡ ሓሊፈ እንታይ ክብለኪ ደሊ፣ ብዙሓት ሕልምታት ከም ዘለዉ ክትገልፅለይ ፀኒሕኪ፣ ኢቭን ቆልዑት ዓብዮም ብዛዕባ ካብቲ ቻናል ወይ ካብቲ ትካል ዝተምሃርዎ ነገር ክዛረቡ፣ ክምስክሩ፣ እዚ ኩሉ ንምግባር ከም ትጠቕስከዮ እውን ኣኒሜሽን ጌርካ ድዩ ዛንታታት፣ ፅንፅዋያት ገለ ክቕፅል ከም ዘለዎ ወይ ብፊልም ደረጃ ወይ ብቴሌቭዥን ደረጃ ክትነግር ፀኒሕ። ነዚ ንምግባር፣ ነዚ ክውን ንምግባር ዝረኣየክ ተስፋ ኣሎ ዶ? ምክንያቱ ዝኾነ ትካል ክቐውም እንተኮይኑ ሓደ ገንዘባዊ ሕቶ ኣሎ ብዓብይኡ ማለት እዩ። ሕጂ ካብዚ ዘለዎ ሓሊፉ ሲ ክሳዕ ክንምንታይ ንስኹም ሰፖርት ክትገብሮ ወይ ካልእ ኣለዉ ዶ ክሕግዙና ክእሉ እዮም ትብልዮም ትካላት ወይ ገለ? ሶፋር ነው፣ ዋላ ሓደ የለን ክሕግዘና። ሓንሳብ ሓንሳብ ከምቲ ድበለኪ ሕጂ፣ there are times ሰራሕተኛ ሰልዲ ክንከፍለሉ ደይከኣልና እዋን ድወፁሉ። ንኩስቶ ኢልና ንጥምቶ ወይ ከምዚ፣ ኦኬ፣ ክንድዚ ክንሕግዘኩም፣ ክንድዚ ክንከፍለኩም ወይ እዚ ክነብለልኩም ዶ ዝብለና ሰብ የብለን። ሕጂ ኣብዚ ቦታ ኦፊስ ክንኣቱ ከለና ቅድሚ ክልተ ወርሒ፣ ሰለስተ ወርሒ ቢሉ ከውን ትማሊ ነግረክ ነይረ። እዚአን ኩለን ኮምፒውተር ትርእየን ተበላሽየን፣ እቲኣ ስቴብላይዘር ምስ ገዛእና እያ ኦኬ ኮይና። በቃ ክንዲ ምንታይ ተጸጊምና ኣምጺና ኣእሪነን ጠጠው ከይንብል ፕሮዳክሽን ክንዲ ምንታይ ተጓይና፣ ባዕለይ ይፈልጦ። ሕጂ እንታይ ኣሎ ከምዚ ንኩስቶ ክሕግዘና ክእል ዶ ኩስቶ ክንገብር ንመን እውን ክንሓትት ኣይንፈልጥን ኢና። ግን እቲ ፕሮግራማት ነናብድ ተካኣለና ከምዛ ዝበልኩ ከጂ እዛ ናይ ፌስቲቫል እዚ መፅሓፍቲ ካብ ዲዛይን ዝግበር ኦልሞስት 2 ዓመት ምዝ ፕሮጀክት ዝጀመረ እዩ። ዓቕሚ ስለ ደይብልና ኢና ኮፍ ኣቢልናዮ ፀኒሕና። ሕጂ እውን ኦኬ ከምዚ ዶ ክንገብር ዋላ ብውሁድ ንካምፓላ ዝከውን ጥራይ ሞ ፕሪንት ጌርና ሽዑ ከዓ ከመይ ኢሉ ንዓለም እበፅሕ ከዓ ንሪኦ እንዳበልና ብባዕልና ኢና እምበር ንሓቶ ሰብ ስጋ ሕጅስ ሂታ። ተስፋ ገብር ነዚ መደባት ዝሰሚዖም ብዙሓት ሰባት ወይ ትካላት ክኾኑ ክእሉ ትግርኛ ዝሰምዑ ማለት እዩ። በዚ ክንሕግዝ ኢና ክብሉ ምክንያቱስ ከምቲ ኩሉ ግዜ ክትብልዮ ዝሰምዓኪ ደቅና መጻኢና እዮም። ህንፀት ናይቶም ቆልዑት ህንፀት ናይ ሕብረተሰብ እዩ። እዚ፣ ተስፋ ገብር ብዙሓት ሰባት ሓላፍነት ክስምዖም በዚ ነገር ማለት እዩ። ካልእ ነቲ ፌስቲቫል ኣመልኪትና፣ ከምኡ ናይ መወዳእታ ሕቶ እያ ነይራሳ። ብዘይካቲ፣ ኣብ ዩቱብ ቻናል ዝፍኖ መደብ ኣብ ሰሙን ሓንቲ ግዜ ኢኹም ትፍኑ? ኣብ ሰሙን ሕጂ ሞ ሰለስተ ሰለስተ ሻዕ ጌርና። ሰለስተ ሻዕ ሰለስተ ሻዕ ትፍኑ ኣለኹም። ኦኬ። ካልእ ከ ዝተፈለየ ንጥፈታት ሕጂ መፅሓፍቲ ጠቒስክልና ኣለኽ፣ መፅሓፍቲ ናይ ቆልዑት ፅሒፍኩም ከም ዘለኹም፣ which means ኣፀቢቑ ገዳሲ ከም ዝኾነ ክነግረክ ክፈቱ ኣነ ካብቲ ምኩረይ ኣብ ኤውሮጳ ብፍላይ ማለት እዩ። ካልእ እውን እቲ ናይ ፌስቲቫል ምድላዋት ገለ ካልእ ፍልይ ዝበለ ነገራት ከለኩም ዶ ትሓስቦ ወይ ከም ፕሮጀክት ዝሓዝኩሞ? እወ፣ ማለት ሲ ከምዚ ላይሰንስ ተረኺብና ማለት እዩ። እዛ ኣኒሜሽን ፊልምታት ምሽ ኣሎ፣ እዛ ዓበይቲ ናይ ሆሊውድ ገለ ማለት እዩ። እሱ ላይሰንስ ካብቲ ካምፓኒ ከውፃልና ዝኽእል ሰብ ተረኺብና ትራንስሌት ማለት ተተርጊምካ ሲ ምሽ ነቲ ብእንግሊሽ ዝለመደ እቲ እንታይ ሽሙ ሲ ብትግርኛ ኢኻ ተቕርበሎ። ሽዑ እቲ ኣብ ቋንቋ ስታሽም ህሎም ማለት እዩ። ንጥፈት ኣሎ እቲ ዘለዎ ህፃውንቲ ማለት እዩ። ከምኡታት ኣሎ። ካልእ እዚ ፌስቲቫል እውን ሕጂ ኣብዚ ብፅቡቅ ተተኻይዱ እቲ ቻናል ካብ ቁሩብ እንተ ዓቢ ኣካል ናይዚ ኻስ ኣብ ዝተፈላለዩ ሃገራት ከዓ ትገብሮ ትኽእል እያ። ከም ካልኣይ ታሹ ማለት እዩ። ናይ ህፃናት ፌስቲቫል። ናይ ህፃናት ፌስቲቫል ገጌርካስ እንታይ ድዩ ብዙሕ ነገር ይጠቕሙ ዘለዎ። ቀዳማይ እቲ ኤርትራዊ ምስቲ ኤርትራዊ ዝራኸበሉ ኾን፣ እቲ ህፃውንቲ ምሻሉ ዝፃወትሉ ደብሉ ነገር ይኾን። ከም ካልኣይ ከዓንስ ብዛዕባ ባህሎም፣ ሕብረተሰቦም ገለ ከዓ ቁሩብ ዝሕዝሉን ዝፈልጡን እንታሽሙ መድረኽ ዝኾኖ። ሕጂ ከምኡ ታሽሙ። ኣብ ናይ መወዳእታ በፂሐ ኣለኹ። እንድሕር ኣለኩም ኮይኑ ሓሳባት ክትቅፅሉ ትኽእሉ ኢኹም። ግን ኣነ ሕቶታተይ ኣብዚ ክውድእ እየ። ግን ብምንታይ ክውድእ? ካብ ማለተይ ወደይ ወይ ጓለይ ኣብ በለስ ቡቡእ እዚ ተማሂሩ ዝበሉኹ ሰባት ኣለዉ ዶ? ዝበለጸት ርእይቶ ትብልያ ካብ ወለዲ ዝመጸትክ እንታይ ኣላ? ኦኬ። ኣረ፣ ክልተ እዚኣ። ሓንቲ ከማን ኣብ ሼር ጌርያ ነይረ ኣብ ፌስቡክ። ሓደ ኣብ ኢንግላንድ ዝቅመጥ ሳይመን ዝበሃል እዩ። እንታይ ኢሉ፣ በቃ እዚ ትገብርዮ ደለክስ ክንዲ ምንታይ እንታይ ሽሙ ኣለዎ ሲ ክነግረኪ ጓለይ ኢለኒ። መጀመርያ ቃላ ዝለመደታ ባባ ንኡ ማለት እዩ። እታ ካልአይቲ ቃላ በለስ ቡቡ እያ። በቃ ባቡ ቡቡ ድያ ገለ እያ ትብላ ኢልዋ፣ ግን ንሳ ክትክፈተላ መታን ማራ በቃ ውሽጠይ ተንኪፋትኒ። ካልአይቲ ከዓ ሓንቲ ኣበይ ምኳነ እኳ ኣይፈለጥኩን፣ ኣብዚ ኮመንት ሰዲዳትና፣ ወዳ ካብ ማራ በለስ ቡቡ ምስታወስ ኬክ ናይ በርዝዴይስ ናይ በለስ ቡቡ እዩ ዝደሊ ኢሉ። በቃ እታ ኬክስ ብናይ በለስ ቡቡ ናይ ናትና ሎጎ ስእሊ ዘላታ በለስ ቡቡ ተጻሒፉ ሃፒ በርዝዴይ። በቃ ውሽጠይስ ክንዲ ምንታይ ተተንኪፉ ክነግረኪ ኣይክእልን። ከምኡ። ቢኒ ናትካ ዋላ እዛ ሰብኣይ ታሽሙ ረሲዕኺ ዲኺ፣ እተን ሕክምና ኸይድኪ ቆልዑ ቡቡ የለን። እዋ። ንቡቡ ባይ ዘ ወይ ከምኡ ብዙሓት ኢና ንረክብ ኣብ መገዲ፣ ዋላ ኣብ ናይ ስኒ ሕክምና ኬድና ምስ ረኣየታ እታ፣ እዋ ኣነ በለስ ቡቡ ገለ ከምኡ፣ ዋላ ኣብ ቸርች መገዲ ሓደ ግዜ ምሽ ክረክብዋ ከለዉ ንቡቡ ከምዚ ካልእ ነገር ዝረኣዩ ኮይኑ እዩ ዝስምዖ። ዋላ ካብዚ ዋላ ካብ ደገ መፂኦም ኣጋይሽ ክርእይዋ፣ እውይ በለስ ቡቡ ኢሎም ንዓኣ ከብልዋ ከለዉ፣ ያ። ቡቡ እውን ናይ ጓል ክሽም እዩ ምሽ? እወ፣ ቡቡ ሜላት ፊልሞን እዩ ሽማ፣ ግን ቡቡ ናይ ገዛ ሽማ እዩ። ገና ጥንስቲ ከለኹ ኣብ ከብደይ ከላ ቡቡ ኢለ ድፅዋዓ ነይረ። ሶ ያ። ኦኬ። ቢንን ቅሱን የቐነለይን ዝጸንሓና ሓጺር መብርሂ። ተስፋ ገብር በለስ ቡቡ ከም ትካል፣ ከም ቻናል፣ ከምቲ ዝበልኩሞ ከም ኩሉ ኤርትራዊ ኣነ ኸዓ ብፍላይ ንቆልዑት ዝሃንጽ፣ ዘዕቢ፣ ካብኡ ሓሊፉ ኸዓስ ዘሰጋግር ትካል ክኸውን ዕበዩልና። ትገብርዎ ዘለኹም ቀሊል ስራሕ ኣይኮነን። ብፍላይ ኣነ ብዚ መፅየ ምስ ረኣኽዎስ ኣብ ማዕዶ ክትሪኦ ከለኻን ኣብኡ መፂኻ ክትሪኦ ከለኻን ሓደ ኣይኮነን። ፃዕርኹም ብዙሕ እዩ። ወላ እኳ ትኽፈልዎ ብዜሮ እንተሓሰብና እዮ። ግን ተስፋ ገብር ትካላት፣ ውልቀ ሰባት፣ ማሕበራዊ ሓላፍነት ነቲ ትገብርዎ ዘለኹም ማሕበራዊ፣ ተሰኪምኩሞ ዘለኹም ማሕበራዊ ሓላፍነት፣ ማሕበራዊ ሓላፍነት ተሰሚዕዎም ሰባት እዚ ክንድግፍ ንኽእል ኢና ክብሉ ደጊመ ደጋጊመ ብሽም ተኸታተልቲ መደብ መንእሰያት ከመስግነኩም ፈቱ። ደጊመ ደጋጊመ ስቱድዮኹም ክጥቀመሉ ስለ ዘፍቀድኩምለይ ከመስግነኩም ፈቱ። ሰናይ ምሸት። ርሑስ ቅንያት ኣውደ ዓመትካ። ኣሚን ኣሕቢሮ። Thank you. ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።